توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يوفقنا لما فيه الخير والصلاح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ረበል ዓለሚን ወፊቑና ንነዊሕ ግዜ ኣልፍቅህ ልሙሰወር ስእላዊ መግለጺ ናይ ፍቅህ ዝብል እነቕርቦ ዘለና። ሎሚ እውን እንሻኣላህ ነቲ ትሕዝቶ ኣብ ዝሓለፈ ዝጀመርናዮ ክንቅጽል ኢና። ኣብ ዝሓለፈ ካብቲ ዓበይቲ ኣርእስታት ዝዘከርናዮ ስያም ተጠውዕ እዩ። ሱናታት ክትጸውም ብዙሕ ኣጅርን ፈድል ከም ዘለዎን፣ ስያም ናይ ስተት ኣያም ምን ሸዋል፣ ሽዱሽተ መዓልቲ ካብ ሸዋል ክትጸውም፣ ከምኡ እውን ዓሹራእ ክትጸውም፣ ከምኡ እውን 10 ዙልሕጃ ክትጸውም፣ ከምኡ እውን ኣያም ልቢድ፣ እተን ሰለስተ መዓልቲ ኣብ ነፍሲ ወከፍ ወርሒ ክትጸውም፣ እዚ ብልጫታት ዘለዎ እዩ ኢልና ናይተን ናይ ሱናታት ዘኪርና። ካሊእ እውን ካብቲ ሱና ፍቱው ዝኾነ ናብ ረቢ ዘቀራርበና ዒባዳ ስያም ናፊላ ተጠውዕ ሙስተሓብ ዝኾነ ስያሙ የውመይ ኣልኢትነይን ወልኸሚስ ምን ኩሉ እስቡዕ፣ ኩሉ ነፍሰ ወከፍ ሰሙን ክኸውን እንከሎ ሶኒ ሓሙስ፣ ሶኒ ሓሙስ ክትጸውም፣ እዚ ድማ ካብቲ ብሉጽ ዝኾነ ናብ ረቢ ዘቀራርብ ዒባዳ እዩ። ዒባዳታት ናብ ረቢ ስብሓን ወተዓላ ዘቀራርብ ማላዊ ኣሎ፣ ኣካላዊ ኣሎ፣ ከምኡ ድማኒ ቃላዊ ኣሎ። ኩሉ እቲ ረቢ ዝፈትዎን ዝረድዮን ናብ ረቢ ዘቀራርበና ሓደ ካብኡ ስያም እዩ። እንተ ደኣ ጼምካ፣ ጸዋማይ እንተ ደኣ ኮይንካ፣ ብዙሕ ፈዋኢድ ኣለዎ። ነቶም ድሰኣኑ እውን ከመይ ከም ድስምዖም ትፈልጥ ኢኻ። ከምኡ እውን እዚ ስያም እዚ ረበል ዓለሚን ዝፈትዎ፣ ንቅድሜና ዝነበሩ ህዝብታት እውን ድኣዘዞም እዩ። ኣንብያ ይጾሙ ነይሮም። ነቢይና ሙሓመድ ዓለይሂ ሰላቱ ወሰላም ካብቲ ደዘውትርዎ ዝነበሩ ኩላ ግዜ እውን ጾም ወይ ስያም ኣልኢትነይን ወልኸሚስ እዩ። ሊማ روي عن أبي هريرة رضي الله عنه أن رسول الله صلى الله عليه وسلم قال، ነቢ ዓለይሂ ሰላቱ ወሰላም ከምዚ ኢሎም፣ تعرض الأعمال يوم الاثنين والخميس، فأحب أن يعرض عملي وأنا صائم. ያ ረሱሉላህ፣ እዛ ስያም ሶንን ሓሙስን ትጸምዋሲ ናይ ምንታይ እያ ኢሎም ምስ ሓተትዎም፣ ሶንን ሓሙስን ናይ ደቂ ሰባት ሰናይ ስራሓት ዝሰርሕዎ ናብ ረቢ ዝዓርገሉ፣ ናብ ረቢ ዝበጽሓሉ፣ ትዕረድ ናብ ረቢ ዝበጽሓሉ ኣብ ሶንን ሓሙስን ኢሎም። ወኣና፣ ያዕኒ፣ ፈኡሕቡ ኣን ዩዕረደ ዓመሊ፣ እቲ ናተይ ስራሕሲ ናብ ረቢ ክቐርብ እንከሎ ድማኒ ጸዋማይ ኮይነ ክቐርብ ከሎ እቲ ዓመል ናተይ ንሱ እየ ድፈቱ ኢሎም ዓለይሂ ሰላቱ ወሰላም። ኢዘን ስያም የውም ልእትነይን ወልኸሚስ ካብቲ ፍቱው ዝኾነ እዩ ማለት እዩ። ካሊእ ካብቲ ስያም ኣተጠውዕ ሱና ፍቱው ዝኾነ ድማኒ ኣፍደሉ ስያም ተጠውዕ ስያም ዳውድ። ነዚኣ ዘርክብ ሱና ስያም ላኪን የለን። ኣፍደል ስያም ኣተጠውዕ፣ እቲ ዝበለጸ ሱና ጾም ከም ናይ ሰይድና ዳውድ እዩ። እንታይ እዮም ነይሮም ዓለይሂ ሰላቱ ወሰላም? ናይ ሰይድና ዳውድ ከመይ እዩ ዝመስል እንተ ደኣ ኢልና፣ ካነ የሱሙ የውመን ወዩፍጢሩ የውመን፣ ሓንቲ መዓልቲ ይጾሙ፣ ሓንቲ መዓልቲ የፍጥሩ፣ ሓንቲ መዓልቲ ይጸሙ፣ ሓንቲ መዓልቲ የፍጥሩ። ወላ እኮ ሓደ ሰብ ስያም ድፈቱ እንተ ደኣ ኮይኑ፣ ብዙሕ ያዕኒ ደስ ድብሎ እውን እንተ ደኣ ኮይኑ፣ ዒባዳታት ስብሓንላህ ገሊኡ ቁርኣን ምቕራእ ድፈቱ ኣሎ፣ ገሊኡ ሰደቃ ድፈቱ ኣሎ፣ ገሊኡ ድማ ስያም ድፈቱ ኣሎ። ኣነ ስያም ናይ ብሓቂ እየ ድፈቱ ኢሉ ክጸውም እንተ ደኣ ደልዩ፣ ወርሒ ብምሉኡ ክጸውም፣ ብጀካ ረመዳን ወርሒ ብምሉኡ ኣይጽወምን እዩ። እሞ ክእለት ኣለኒ ክጸውም እኽእል እየ እንተ ደኣ ኢሉ ሓደ ሰብ፣ ስያም ዳውድ ኢና ንብሎ። ስያም ናይ ሰይድና ዳውድ፣ ንሳ ነቢ ዓለይሂ ሰላቱ ወሰላም ድመስከሩላ፣ ሓንቲ መዓልቲ ትጸውም፣ ሓንቲ መዓልቲ ተፍጥር ማለት እዩ። فعن عبد الله ابن عمر رضي الله عنه قال፣ ወዶም ንሰይድና ዑመር ዓብዱላህ እንታይ ኢሎም? قال رسول الله صلى الله عليه وسلم፣ ነቢ ዓለይሂ ሰላቱ ወሰላም ከምዚ ኢሎም፣ إن أحب الصيام إلى الله صيام داود፣ እቲ ዝተፈተወ ስያም ናብ ረቢ ስብሓነ ወተዓላ ስያም ናይ ዳውድ እዩ ዓለይሂ ሰላቱ ወሰላም። وكان يصوم يوما ويفطر يوما፣ ሰይድና ዳውድ ሓንቲ መዓልቲ ጾሙ፣ ሓንቲ መዓልቲ የፍጥሩ፣ ሓንቲ መዓልቲ ጾሙ፣ ሓንቲ መዓልቲ የፍጥሩ። እዚ እዩ ነይሩ። እታ ኣሓቡ ስያም እዚኣ እያ ኢሎም። ካብዚኣ ትበልጽ የላን። ነዓም፣ እምበኣር እዚ ድማ ሓደ ካብቲ ኣገባብ ናይ ስያም ኣተጠውዕ እዩ። ካሊእ ካብቲ ስያም ተጠውዕ ፍቱው ዝኾነ ሱና ሙስተሓብ ድማ ስያሙ ሻህር ኣልሙሓረም። ሻህር ሙሓረም ኣብኣ ክትጸውም ድማ እቲ ዝተፈተወ እዩ። فعن أبي هريرة رضي الله عنه፣ ሰይድና ኣቢ ሁረይራ ረቢ ይርደየሎም፣ قال قال رسول الله صلى الله عليه وسلم ኢሎም፣ ነቢ ዓለይሂ ሰላቱ ወሰላም ከምዚ ኢሎም፣ أفضل الصيام بعد رمضان شهر الله المحرم፣ እቲ ዝበለጸ ስያም ድሕሪ ረመዳን ሻህር ናይ ሙሓረም እዩ፣ ስያም ናይ ሙሓረም እዩ ኢሎም። ኢዘን ሻህር ሙሓረም ስያም ነብዝሓሉ ፍቱው ዝኾነ ናብ ረቢ ዘቀራርብ እዩ። ስያም ሻህሩ ሻዕባን፣ ካሊእ ከ ካብቲ ስያም ፍቱው ዝኾነ ናብ ረቢ ስብሓን ወተዓላ ዘቀራርበና ድማ ናይ ሻዕባን እዩ። كان النبي صلى الله عليه وسلم يصوم في شعبان ما لا يصوم في غيره። ወላሂ ዓጂብ እዩ እቲ ኣሓዲት ናይ ስያም። በቲ ናይ ሶንን ሓሙስን ትርኢ ጸንሕ፣ መሊስካ ድማ ናይ ስያም ዳውድ ምሽ ንብል፣ እቲ ሓደ ካብቲ ሓደ ብልጫታት ዘለዎ ንኽንጸውም ዘደፋፍእ ዘበጋግስ ብዙሕ ኣሓዲስ እዩ ዘለና። ኣብዚ ሓዲስ እዚ ድማ እንታይ ይብሉ ኣለዉ? ሓዲስ ኡሳማ እብኒ ዜድ ረዲየላሁ ዓንሁ ቃል፣ ቁልቱ፣ ጠብዓ ነቢ ዓለይሂ ሰላቱ ወሰላም ሲ ኣብ ሻዕባን እቲ ዝበዝሕ መዓልታት ድጸምዎ ዝነበረ ኣብ ሻዕባን እዩ ኢሉ። ሕጂ ኡሳማ እብኒ ዜድ ንረሱል ኢልዎም፣ ያ ረሱለላህ ኢልዎም፣ ኦ ልኡኽ ኣላህ፣ ለም ኣራካ ተሱሙ ሻህረን ሚነ ሽሁሪ ማ ተሱሙ ሚን ሻዕባን። ካብ ኣዋርሕ ስኒ ከምኡ ጌርካ ትጾሞ የለን ከም ናይ ሻዕባን ኢለ ሓቲተዮም። ከምዛ ናይ ሻዕባን ሲ ዝያዳ ትጾሙላ ወርሒ ኣብ ሻዕባን እያ ኢለ ምስ ሓተትክዎም፣ ቃለ ዛሊከ ሻህሩን፣ እዚ ወርሒ እዚ እኮ እዚ ሻዕባን፣ የግፈሉ ናሱ ዓንሁ፣ ሰብ ብዙሕ ይዝንግዓሉ እዩ። በይነ ረጀብ ወረመዳን፣ ኣብ መንጎ ረጀብን ረመዳን ደሎ እዩ። ረጀብ ሓሊፉ፣ ሕጂ ሻዕባን ምስ ኣተወ ጥራሕ ሰብ ናብቲ ናይ ረመዳን እዩ ደማዕዱ እምበር፣ የግፈል፣ ይዝንግዕ እዩ ብዙሕ ሰብ ኣብዛ ናይ ሻዕባን። ብዙሕ ሰብ ስለ ዝዝንግዕ፣ የግፈሉ ናስ ዓንሁ በይነ ረጀብ ወረመዳን። ወሁወ ሻህሩን፣ እዚ ወርሒ እዚ ድማኒ፣ ቱርፈዑ ፊህ ልኣዕማሉ ኢላ ረብ ኣልዓለሚን። ቱርፋዕ ፊሂ፣ ናይ ደቂ ሰባት ተግባራት ስኒ ቱርፋዑ ፊሂ፣ ዝዓርገሉ ሓፍ ናብ ረቢ ድበጽሓሉ እዩ። ኢላ ረቢ ልዓለሚን። ፈኡሕቡ ኣን ዩርፈዐ ዓመሊ ወኣና ሳኢም። ኣነ ድማኒ ስያም፣ እቲ ዓመል ናተይ ናብ ረቢ ክዓርግ እንከሎ፣ ጸዋማይ ኮይነ ከለኹ፣ እቲ ዓመል ናተይ ናብ ረቢ ክበጽሕ ዝደሊ ኢሎም ነቢ ዓለይሂ ሰላቱ ወሰላም። እሞ ካሊእ እውን ዝያዳ ሰሒሕ ዝኾነ ካብዚ ሓዲስ እዚ እውን ሓዲስ ዓኢሻ ኣለና። ካነ የሱሙ ሻዕባን ኩለሁ ኣው ኩልሁ ዝብል ኣሎ። ብማዕና እቲ ድበዝሕ ስኒ ናይ ሻዕባን ይጸምዎ ነይሮም ዝብል ሓዲስ እውን ኣለና። ላኪን ናሂ ኣሎ፣ ክልኩል እዩ ዝብል ኣብ ናይ ሻዕባን። እንታይ እዩ ንሱ ድማኒ? ሓዲስ ኣሎ፣ ኢዘ እንተሰፈ ሻዕባኑ ፈላ ተሱሙ ሓታ ረመዳን። ፍርቂ ሻዕባን እንተ ደኣ በጺሑ፣ ካብ ፍርቂ ሻዕባን ስኒ ኣይትጽሙ ክሳብ ረመዳን ዝኣክል ኢሎም። ሕጂ ድሕሪ ፍርቂ ሻዕባን ግን ከልኪሎም ዝብል ኣሎ። ፈማሕሙል ኢማ ዓላ እክትሳስ ንስፍ ልኣኺር ብስያም ኣው ዓደም ወስሊ ሻዕባን ብረመዳን። ድሕሪ ፍርቂ ሻዕባን ሲ ኣይትጽሙ ዝብል ደሎ ሰባት ፍሉይ ኣጅር ኣለዎ ኢሎም ኣብ ፍርቂ ናይ ሻዕባን ንኸይጾሙ ንዕኡ ዝኽልክል እዩ። ወይ ድማኒ ድሕሪ ፍርቂ ሻዕባን ደሎ ጀሚርካ ድማ ምስ ረመዳን ንኸይትቕጽል እዩ። ፈኣማ መን ሳማ ፊ ኣወሊሂ፣ ኣብቲ መጀመርያ ናይ ሻዕባን ድጾመ ሰብ፣ ወለም የኹሱ ኣኺረሁ፣ ነታ ናይ መጨረሻ ደልዩ ደይኮነስኒ፣ ካብ መጀመርያ እንተ ደኣ ይጸውም ነይሩ ግን፣ ወለም የሲልሁ ቢረመዳን፣ ምስ ረመዳን እንተ ደኣ ደየተሓሒዝዎ፣ ፈላ ሓረጃ ፊ ስያሚሂ። እዘን ቀዳእ ዘለዎ እውን ረመዳን ከየርክቦ እውን ተቓላጢፉ ኣብ ሻዕባን ክቐዲ ክጸውም እዩ ዘለዎ ማለት እዩ። ነዓም፣ እዚ ናይ ሻዕባን እዩ። ካሊእ ምስቲ ስያም ተጠውዕ ክልኩል እዩ ዝብልዎ ዑለማእ እንታይ ኣሎ? ማ ያሕሩሙ ሰውሙሁ ወማ ዩክረሁ። ጽሉእ ዝኾነ መዓልታት ድማ ኣሎ፣ ሓራም ክትጾመን ኣብዘን መዓልታት እዚኣተን፣ ወላ እኮ ስያም ዓቢ ብልጫ ዓቢ ፈድል ተለዎ፣ ግን ኣብዚአን መዓልቲ ላኪን ክልኩል እዩ ዝተባህለ ኣብ ሸርዒ እውን ኣለና ማለት እዩ። ነዓም፣ ኣወለን ማ ያሕሩሙ ሰውሙሁ፣ ሓራም ዝኾነ ክትጾሞ፣ ያሕሩሙ ሰውም የውመይ ኣልዒደይን፣ እዘን ክልተ መዓልታት ናይ ዒድ፣ ዒድ ኣልፍጥር ወዒድ ኣልኣድሓ፣ ኣብ ዒድ መዓልቲ ክትጸውም ሓራም እዩ፣ ክልኩል እዩ። ነዓም። عن أبي هريرة أن رسول الله صلى الله عليه وسلم نهى عن صيام يومين. ሓዲስ ኣቢ ሁረይራ እንታይ ኢሎም? ነቢ ዓለይሂ ሰላቱ ወሰላም ክልተ መዓልታት ኣብኣተን ክትጸውም ከልኪሎም እዮም ኢሎም። የውም ኣልኣድሓ ወየውም ኣልፍጥር፣ ዒድ ኣልኣድሓን ዒድ ኣልፍጥር፣ እዚኣተን ኣብ ዒድ መዓልቲ ክትጸውም ሓራም እዩ። እዘን ክልኩል እዩ፣ ዒድ መዓልቲ ኣይጽወምን እዩ፣ ሓራም እዩ። ካሊእ ካብቲ ዝዝክርዎ ዑለማእ እውን ያሕሩሙ ስያም ኣያም ተሽሪቅ ወህያ ሰላሰቱ ኣያም ባዕዳ የውም ዒድ ኣልኣድሓ። ዒድ ኣልፍጥር ሓራም እዩ ክትጸውም ኢልና፣ ዒድ ዓረፋ እውን ሓራም እዩ ኢልና። ድሕሪ ዒድ ዓረፋ ድማ እተን ሰለስተ መዓልታት ዘለዋ ኣያሙ ተሽሪቅ ይበሃላ። ጠብዓን ኣያሙ ተሽሪቅ ዝተባሃለሉ ምስ ሓረዱ፣ ብፍላይ ኣብ ሓጅ ዘለዉ ነቲ ዝሓረድዎ ስጋታት መቲሮም መቲሮም ወይ ድማ ከምዚ ቋንጣ ገይሮም ይዝርግሕዎ፣ ዩሸሪቁነሁ፣ ናብ ጸሓይ ክትሃርሞ ይዝርግሕዎ ስለ ዝነበሩ ኣያሙ ተሽሪቅ ብኡ ትፍለጥ ማለት እዩ። ዓላ ኩሊን ዒድ ኣልኣድሓ ብድሕሪኤን ዘለዋ ሰለስተ መዓልትን ክትጸውም፣ እዚ እውን ካብቲ ክልኩል ዝኾነ እዩ። ምኽንያቱ ቃለ ረሱሉላሂ ሰለላሁ ዐለይሂ ወሰለም፣ ነቢ ዐለይሂ ሰላቱ ወሰላም እንታይ ኢሎም? ኣያሙ ተሽሪቂ ኣያሙ ኣክሊን ወሹሩብ ኢሎም። እዚ ኣያም ናይ ተሽሪቅ፣ እዘን ሰለስተ መዓልታት እዚኣተን ዝብልዓሉን ዝስተየሉን እዩ። ወላኪን የጁዙ ስያሙሃ ሊልሓጅ፣ ኣብ ሓጅ ዘሎ ሰብ ተኾይኑ የውም ዓረፋ ክልኩል እዩ። ላኪን ብድሕሪኤን ዘለዋ ኣብዘን ኣያም ተሽሪቅ ኣብ ሓጅ ዘለዉ ክጾሙ ይፍቀዶም እዩ። እንታይ እንተ ደኣ ኮይኑ? ኢዛ ካነ ሙተመቲዓን ኣው ቃሪነን ወለም የጅድ ኣልሃዲ። እንተ ደኣ ሓጅ ናቱ ሙተመትዕ ኮይኑ ወይ ቃርን ተኾይኑ፣ ጠብዓን ሙተመትዕ፣ ቃርን፣ ሙፍሪድ ዝበሃል ኣብቲ ኣገባብ ናይ ሓጅ ኣሎ። ኣብቲ ናይ ሓጅ እውን ዝያዳ ገሊጽናዮ ነይርና። እንተ ደኣ ሙተመትዕ ኮይኑ ወይ ቃርን እንተ ደኣ ኮይኑ እቲ ሓጅ ናቱ ሕርዶ በጊዕ ድዩ ወይ ድማኒ ግመል ሻውዐይቲ ኣፍ ወይ ድማኒ ኣብ ላም ሻውዐይቲ ኣፍ ክሓርድ ጉዛኣትዩ፣ ሰደቃ ክገብር፣ እዚ ካብቲ ኣዕማል ናይ ሓጅ እዩ፣ ሙተመትዕ ወይ ቃርን እንተኾይኑ። ላኪን ዝግዛእ ወይ በጊዕ ክገዝእ ኣይከኣለን፣ እቲ ቃርን ወይ ሙተመትዕ እንተ ደኣ ኮይኑ። እዚ ክጸውም ስለ ዘለዎ ሰለስተ መዓልቲ ኣብ ሓጅ፣ ሸውዓተ መዓልቲ ድማ ዓዲ ምስ ተመለሰ፣ 10 መዓልቲ ኣለዎ ዝጽወማ እንተ ደኣ ሙተመትዕ ወይ ቃርን ኮይኑ። እዚ ግን ኣብተን ኣያም ተሽሪቅ ድሕሪ ዒድ ኣልኣድሓ ዘሎ ሰለስተ መዓልቲ ክጸውም ይፍቀዶ እዩ። ሊቀውሊሂ ተዓላ፣ ምኽንያቱ ኣላሁ ዓዘ ወጀል እውን ኣብ ቁርኣን እንታይ ኢሉ? ፈመን ለም የጅድ ኢሉ፣ ነቶም ሙተመትዕ ወይ ቃርን ዝኾነ ማለት እዩ። ፈመን ለም የጅድ፣ ክእለት ዘይብሉ ክሓርድ፣ ፈስያሙ ሰላሰቲ ኣያሚን ፊል ሓጅ ወሰብዓትን ኢዛ ረጃዕቱም ትልከ ዓሽረቱን ካሚላ። ሰለስተ መዓልቲ ኣብ ሓጅ፣ ሰላሰቱ ኣያም ፊል ሓጅ ወሰብዓትን ኢዛ ረጃዕቱም፣ እተን ሸውዓተ ድማ እተን ዝተረፋ ምስ ተመለስኩም ኢሉ ረቡና ዓዘ ወጀል። ስለዚ እዚኣተን ካብቲ ንሓጅ ዘሎ ሰብ ዘይክልከላ እየን ማለት እዩ። ነዓም። ጠብዓን ኣብ ካሊእ ግዜ እውን እንተ ደኣ ክጾመን ክኢሉ፣ እንተ ደኣ ኣብ መካ ድቕኒ እንተ ደኣ ኮይኑ እውን፣ ወይ እውን እቱ ምስ በለ ናብ ሚና ቀዲሙ እንተ ደኣ መጺኡ፣ ወላሂ ኣነ ሙተመቲዐ፣ ላኪን ክእለት ክሓርድ ስለ ዘይብለይ ክጸውም እየ ተይሉ እውን፣ ካብ ኣብቲ ኣያም ልሓጅ ዘሎ እውን ክጸውም ይኽእል እዩ። ላኪን ግዜ እንተ ደኣ ዘይረኺቡ፣ ኣብተን ኣያም ተሽሪቅ ኣብ ሓጅ ዘሎ ሰብ ክጸውም ይኽእል እዩ ማለት እዩ። ኣብ ሓጅ ዘየሎ ሰብ ግን እተን ኣያም ተሽሪቅ ዝሕሪ ዒድ ኣልኣድሓ ዘለዋ ሰለስተ መዓልቲ እውን ንዐአን ክጸውም ኣይፍቀዶን እዩ። ነዓም። የሕሩሙ ስያም የውም ሸክ። የውመ ሸክ ድማኒ ክትጸውም ሓራም እዩ። የውመ ሸክ እንታይ ማለት እዩ? ወሁዋ የውም 30 ምን ሻዕባን። ሻዕባን 30 መዓልቲ ምስ ገበረት፣ ኢዛ ካነት ለይለቱሁ ለይለቱ ገይም ኣው ጉባር የሑሉ ዱነሁ ሩእየት ልሂላል። ሕጂ 29፣ 30 ትኾነላ መዓልቲ፣ እታ መበል 30፣ እንተ ደኣ ዕለት 29 ክርእዩ ኢሎም ወርሒ ወጺኦም፣ ሕጂ ኣይረኣይዋን። ሕጂ እንታይ እዮም ክብሉ? ዮም እምበኣር እዚ ሻዕባን እዚ ሙሉእ ወርሒ ክኸውን 30 እዩ ክብሉ ከለዉ፣ ሕጂ እታ መዓልቲ እቲኣ ቅዩም እዩ ኮይኑ፣ ደበና ኮይኑ ክርእዩ ይከኣሉን ኣለዉ። እዘን እዛ መዓልቲ እዚኣ የውመ ሸክ ትበሃል፣ ተጠራጥር እያ። ያዕኒ ከይንጸውም ደበና ኮይኑ ክርእይዋ ኣይከኣሉን። ሕጂ ሸክ ኮይኑ ኣብዛ ተጠራጥር መዓልቲ ክትጸውም ክልኩል እዩ ማለት እዩ። ኻላስ እዕላን ግበር እዩ፣ ክንሪኣ ስለ ዘይከኣልና ሻዕባን ሙሉእ ኮይኑ ኣሎ ኢሎም እታ ዮም 30 ደላ ሸዓኣ ክትጸውም እሞ ሰብ ኣብ ጥርጥር እንከሎ ኣያም ሸክ ኣይጽወምን እዩ። ሓዲስ ዓማር ረዲየላሁ ዓንሁ እንታይ ዝብል ኣሎ? መን ሳመ የውመ ሸኪ ፈቀድ ዓሳ ኣበል ቃስም ረዲየላሁ ዓንሁ። ኣብታ ተጠራጥር መዓልቲ ድጾመ ስኒ ንኣበል ቃስም፣ ኣበል ቃስም ማለት ኩንያ ናይ ረሱል ዓለይሂ ሰላቱ ወሰላም፣ ንዕኦም ማዕስያ ከም ዝገበረ እዩ፣ ትእዛዞም ከም ዘይተኸተለ እዩ ዝቑጸር። እዛ የውም ሸክ ድማኒ ካብተን ሙሓረም ዝኾናኣ ክትጸውም የብልካን ማለት እዩ። ነዓም። ካሊእ መክሩህ ዝኾነሎ፣ ጽሉእ ዝኾነሎ ስያም፣ ሓራም ዘይኮነስ ጽሉእ ይኸውን ኣብዘን መዓልታት እዚኣተን ክትጸውም። እሱ ድማኒ ዩክረሁ ኢፍራዱ ሻህሪ ረጀብ ቢሶም። ገለ ሰባት ኣለዉ ረጀብ ናይ ስያም እዩ ኢሎም ከም ፍሉይ ገይሮም ድርእይዋ ኣብ ረጀብ ጥራሕ ድጾሙ ኣለዉ። لأنه من شعائر الجاهلية تعظيم شهر رجب وفي صيامه إحياء لشعائرهم። ኣብ ግዜ ጃሂልያ ነታ ሻህር ረጀብ ብዓቢ እዮም ድርእይዋ ነይሮም። ረጀብ ኣኽቢሮም ሓታ ይጾሙ ነይሮም። ወይ ድማ ክብረት ይህብዎ ስለ ዝነበሩ፣ ንስኻ ድማ ኣብ ረጀብ ፍልይ ኣቢልካ ኣጋጣሚ ኮይኑ ተጾምካ ጸገም የብሉን። ላኪን ኢፍራድ ሻህር ረጀብ እየ ድጸውም ኢልካ ክትጸውም እዚ ጽሉእ እዩ። ምኽንያቱ ምስኣቶም ነቲ ናይ ጃሂልያ ንዕኡ ትድግፍ ኣለኻ ማለት እዩ። ካሊእ ካብቲ ጽሉእ ዝኾነ يكره إفراد يوم الجمعة بالصوم للنهي عن ذلك። ጅምዓት ፍልይ ኣቢልካ ጅምዓት ክትጸውም ጽሉእ እዩ። قال رسول الله صلى الله عليه وسلم لا يصم أحدكم يوم الجمعة። ጅምዓት ንበይና ፈሊኻ ክትጸውም ክልኩል እዩ። لا يصوم أحدكم يوم الجمعة إلا أن يصوم قبله أو يصوم بعده። ጅምዓት ወይ ቅድሚኣ ሓሙስ ክትጸውም ኣለካ ወይ ድማ ብድሕሪኣ ቀዳም ክትጸውመላ ኣለካ እምበር ንበይና ነታ ጅምዓት ጥራሕ ክትጸውም ክልኩል እዩ። ጠብዓን ገለ ሓዲስ ኣሎ ቀዳም እውን ክትጸውም ክልኩል እዩ ዝብል፣ ላኪን ብዙሓት ዑለማ እዛ ሓዲስ ናይ ቀዳም ትብል ይድዕፍዋ እዮም። ንዓም ገለ ገለ ዑለማ ሰሒሕ ዝብልዎ ኣለዉ፣ ላኪን ዝበዝሑ ደዒፍ ይብሉ። ምኽንያቱ ብዙሕ ሓዲስ ሰሒሕ ኣለና። ሓታ ነቢ ዓለይሂ ሰላቱ ወሰላም ሓደ እዋን ሰበይቶም ጸይማ ጸኒሓቶም ጅምዓት፣ ጽባሕ ከ ክትጸውሚ ዲኺ ኢሎማ፣ ኣይጸውምን እየ። ትማሊ ከ ጼምኪ ዲኺ? ኣይጸምኩን። በሊ ፍጥሪ ኢሎማ። ጅምዓት ንበይና ኣይትጽወምን እያ። ሕጂ ጽባሕ ከ ክትጸውሚ ዲኺ ክብልዋ ከለዉ ቀዳም እምበኣረይ ምስ ጅምዓት እንተ ደኣ ጸይሙ ቀዳም እንተ ደኣ ደስዕበላ ኮይኑስ ይፍቀዶ እዩ ማለት እዩ። ላኪን ኢፍራድ ጅምዓት ጥራሕ ንበይና ክትጾማ እዚ ካብቲ መክሩህ ዝኾነ ጽሉእ እዩ። ከምኡ እውን ጽሉእ ድኾነ እንታይ ኣሎ? يكره الوصال وهو أن يصل صيام يوم باليوم الذي بعده ولا يفطر بينهما። ሓደ ሰብ ስኒ ጸይሙ ውዒሉ ከየፍጠረ ላ መቕሪብ ኣይበልዐ ወላ ስሑር ኣይበልዐን ኣብኡ ከሎ እንተ ደኣ ቀጺሉ እዚ ክልኩል እዩ። لأن النبي صلى الله عليه وسلم نهى። ረሱል ዓለይሂ ሰላቱ ወሰላም ከልኪሎም እዮም ይብሉ እብን ዑመር ረዲየላሁ ዐንሁ قال نهى رسول الله صلى الله عليه وسلم عن الوصال። قالوا إنك تواصل يا رسول الله፣ እሞ ንስኹም ከየፍጠርኩም ትቕጽሉ ካሊእ መዓልቲ ኣብኡ ከለኹም ዊሳል ትገብሩ እንዲኹም ምስ በልዎ إني لست كهيئتكم ኢሎሞም። إني لست مثلكم፣ ኣነ ከማኹም ኣይኮንኩም። إني أطعم وأسقى፣ ኣነ ረበል ዓለሚን የብልዓኒ የስትየኒ እዩ። ናተይ ናይ ነቢይነት ዝተዋሃበኒ ፍሉይ ዝኾነ ኣለኒ፣ ከማይ ክትመስሉ ኢልኩም ከየፍጠርኩም ክትጸሙ ክልኩል እዩ ኢሎም ዓለይሂ ሰላቱ ወሰላም። ኢዘን እዚ ድማ ካብቲ መክሩህ ዝኾነ እዩ ማለት እዩ። ወሊላሂ ልሓምዲ እቲ ናይ ተጠውዕ ስያም ዝብል ብዝያዳ ኣስፍሕ ኣቢልና ርኢናዮ። እንሻ ኣላህ ኣብ ድመጽእ ድማ ብኻሊእ ትሕዝቶ ክሳብ ንራኸብ نستودعكم الله والله أعلم وصلى الله وسلم على نبينا محمد والسلام عليكم ورحمة الله وبركاته. لجيل توخى الوحي عنوانا وشاد من نوره في القلب إيمانا وغذ في السير يبغي العلم ملتمسا وصوله فحباه الله رضوانا. علم الشريعة تاج عز لابسه يشدو به ألقا سعدا وجلانا.